ሰላም ሰላም ክቡራት ተኸታተልቲ መደብ RBL TV ኢንተርታይመንት፣ ከመይ ቀኒኹም? ከመይ ኣለኹም? እምበኣርከስ ንሎሚ ናይ ጀማልን ሳሮንን ኣብ ሓቀኛ ዛንታ ዝተመርኮሰት ሒዘልኩም መጺአ ኣለኹ። ብጸሓፊ ይቕሬታ ወላዲተይ ናታን። ናብዛ ዛንታ ከብለኩም፣ ሰናይ ምክትታል። ፍቕሪ እንክበሃል እምነት እዩ። እምነት ከኣ ኣይፈልን እዩ። ጥልመት ሓደ ህርመት ልቢ እዩ። ኣብ ፍቕሪ ግድነት እዩ ምግርጫውን ምኩርራይን ክህሉ። እምነት እንተዓብሊሉ ድማ ኣመና እዩ ዘመቅሮ። ሓደ እዋን ከም ኩላትና ኣብ ስደት ዝርከቡ ክልተ ምጭዋት ፍቑራት ጀማልን ሳሮን ዝበሃሉ ኣብ ካርቱም ምስ ናብራ ሱዳን እንዳተቓለሱ ዝቕመጡ ነበሩ። ፍቕሮም ካብ መጠን ንላዕሊ እምነት፣ ምትሕልላይ ዝዓብለሎ ምቁር ፍቕሪ እዩ ነይርዎም። ፍቕሪ ክልቲኦም ሰብ ዘዛርብ እዩ ነይሩ። ዝፈልጦም ዘበለ ዘይተገረመን ዘይተደነቐን ኣይነበረን። ሳሮን ኣብ መነባብሮኣ ዝኾነ ጸገም ዝበሃል እዩ ዘይነበራ። ኣሕዋታ ኣብ ዓዲ እንግሊዝ ዝቕመጡ ኣጆኺ እንዳበሉ ተስፋ ዝህብዋን ፕሮሰስ እውን ዘሳልጡላ ነይሮም። ፍቕሪ ሳሮንን ጀማልን ኣመና እዩ ጽኑዕ ነይሩ። ኣብ እምነት ክልቲኦም እውን ዝኾነ ጸገም ኣይነበሮምን። ተሓቋቒፎም ኣብ ምዉቕ ፍቕሪ፣ ግዜያት ፍቕሪ ተቓዲሶም እዮም ግዜ ስደት ዘሕልፍዎ ነይሮም። ግዜ እንዳነውሐ ምስ መጸ ግን ሓቂ ብርእሳ ተቐበርካያ ብእግራ ትወጽእ ክበሃል ሓቂ እዩ። ምስ ግዜ እውን ኣሕዋት ሳሮን ሓፍቶም ጀማል ዝተባህለ ምስልምና ዝእምነቱ ኣዳም ተፋቒራ ምስኡ ትነብር ከም ዘላ ብሰበሰብ ይበጽሖም። መጀመርያ ኣይኣመኑን። ምስ ግዜ ግን ብዛዕባ ሓፍቶም ተደጋጋሚ ወረ ክበጽሖም ምስ ጀመረ ኣብ ልዕሊ ሓፍቶም ጥርጣረ ኣሕደሩ። ሓደ ካብ ኣሕዋታ ብተደጋጋሚ ዝሓታ ዝነበረ ሓደ መዓልቲ ኣሚሩ ይሓታ። ሳሮን ድማ ፍቕሪ ሓቢአ ክሳብ መዓስ እየ ግን ዘይፈልጦ፣ ክሳብ መዓስ እየ ዝሓብኦ? እወ ጀማል ዝተባህለ ብልቢ ዘፍቅሮ ዘፍቅረኒ ኣዳም ኣሎ። ሓዋ ኣዝዩ ብጣዕሚ ገሪምዎ። ከምዚ ክብል እዩ ዝተዛረባ። ኣየድልየክን እዩ። ሕሉፍ ሓሊፉክስ ምስ ዘይእምነትና ክትዛመድና ደሊኺ? ስነ ስርዓት ምግባር ይሕሸኪ። ኣንፈቱ ከይቀየረ ኩነታትካ ኣመዓራሪ። ምስኡ ክትነብሪ ከም ዘይትኽእሊ ኣሚንኪ ካብ ጀማል ተፈላለዪ እንዳበለ እዩ ኣብ ምዉቕ ፍቕሪ ኣትዩ መሓልኮ ኮይንዋ። ሳሮን ግን ካብ ጀማል እንትርፎ ብሞት ብህይወት ከላ ካብ ፍቕሩ ተፈልያ ክትነብር ዝኾነ ኢንታት ኣይነበራን። ምስ ግዜ ኩሎም ኣሕዋታ ፈሊጦም ናብ ወለዳ እውን በጺሑ እቲ ዘረባ። ቀጻሊ እንዳደወሉ ኣሕዋታ ካብ ጀማል ንኽትፈላለ ይምሕጸንዋ ነይሮም። ሓደ መዓልቲ ኣሕዋታ ተኣኪቦም ተላዚቦም ሓደ ውሳነ ወሲኖም ሓንትን ናይ መወዳእታን ክዛረብዋ ተማኸሩ። ተኣኪቦም ይድውሉላ። ቴሌፎን ናይ ሳሮን ምስ ጀማል እያ ነይራ። ጀሚ ብስንባደ ሳረይ ሓውኺ ይድውል ኣሎ ኢሉ ቴሌፎን የቐብላ። ሳሮን ቴሌፎን ትቕብል ኣቢላ ሰላም ድሕሪ ምቕራብ እቲ ሓደ ሓዋ ከምዚ ክብል እዩ ዝተዛረባ። ሳሮን፣ ሳሮን ሓፍተይ፣ ሎሚ ኩላትና ስድራ ተኣኪብና ብዛዕባ ክንላዘብ ውዒልና። ስለዚ ድማ ብሓንሳብ ኮይና ንድውለልካ ኣለና። ዘረባ ኣሕዋትኪ እንተትሰምዒ ምሓሸኪ። ህይወትኪ ኣይተበላሽዊ። ብዘይ ዝኾነ ባእሲ ካብዚ ወዲ ተፈላለዪ ኢልናኪ። ዘረባና ካብ ዘይሰማዕኺ፣ ሎሚ ግን ናይ መወዳእታ ክንዛረበኪ ኢና። ወይ ኣፍቃሪኺ ምረጺ፣ ወይ ስድራኺ ምረጺ እንዳበለ ፈታኒ ዝኾነ ንሳሮን ኣብ ህይወታ ብዙሕ ሕማቕ ጽልዋታት ከሕድረላ ዝኽእል ናይ መወዳእታ ዘረባ ይድርብየላ። ሳሮን ደንጺዋ ክትብሎ ትኽእል የብላን። ኩሉ ተሓዋዊስዋ፣ ብጣዕሚ መሪርዋ። እዚ ክትብል ኣብ ዘይትኽእለሉ መድረኽ በጺሓ። ኣሕዋታ ብጣዕሚ እዮም ሓፍቶም ዝከታተሉን ዝኾነ ነገር ዘየጉድሉላን ዝነበሩ። ሳሮን ኣብ ዲቕ ዝበለ ጥዑም ፍቕሪ እያ ጥሒላ። ክትፍለ ኣይትኽእልን እያ። ኩሉ ነገር ገዲፋ ድማ ንጀማል ትመርጽ። ኣሕዋት ሳሮን ነታ ኣዝዮም ዝከናኸንዋን ጨኪኖምላ ዘይፈልጡ ሓፍቶም ብጣዕሚ ፈንፊኖማ። ዝገብርዎ ዝነበሩ ፕሮሰስ ደው ኣቢሎም ካብ ዝኾነ መራኸቢታት ይዓጽዋ። ከምዘይ ሓፍቶም ሪኦም ኩሉ የቋርጽዎ። ጀማል ናይ ብሓቂ ኣፍቃሪ እዩ። የሕንቂቕዋን ድሌታ ኮይኑላን። መቸም ኣብቲ ዝነበረቶ ሃዋህው ናይ ስደት ከም ኣቦን ኣደን ኮይንዋ እዩ። ኣሕዋታ ምስ ጠለምዋ ሳሮን ኣዝያ ኣብ ከቢድ ጭንቀትን ንብዓትን ተሸይማ። እንተ ጀማል ግን ኣጆኺ ትብዒ፣ ኣነ ኣለኹልኪ፣ ክሳብ ዘለና ኣብዛ ምድሪ ዝፈልየና የለን። ሓደ ኢና ሳሮነይ። ሎሚ ጸልሚታ እውን ጽባሕ ክትወግሓልና እያ። እቲ ካብ ኣሕዋት ክትረኽብዮ ካባይ እውን ክትረኽብዮ ኢኺ እንዳበለ ተስፋ ይህባን የጸናንዓን። ንጀማል ዝኾነ ሓጋዚ ወይ ኣጆኻ ዝብል ሰብ ኣይነበሮን። ኣብቲ ግዜ እውን ኣብ እንዳ ፎርኖ እንዳሰርሐ እዩ ዝነብር ነይሩ። እዋን ኣብ ምንውሑ እዞም ክልተ ፍቑራት ብሊብያ ገይሮም ባሕሪ ሰጊሮም ናብ ኤውሮጳ ንክሰግሩ ሓሳብ ይሓስቡ። ጀማል እውን ራሻ ይመልኽ ነይሩ እዩ። ናይ ባሕሪ ሓሳብ ምስ ኣምጽኡ ድማ ናይ መንገዶም ክእክል ሙሉእ መዓልቲ ምዛ ራሻ ሩር ክብል እዩ ዝውዕል ዝነበረ። በብቁሩብ ሰልዲ እንዳሓዙ መጺኦም። ኣሕዋት ሳሮን ሓፍቶም ምስ ኣፍቃሪኣ ንሊብያ ክትብገስ ትሓስብ ከም ዘላ ምስ ፈለጡ፣ ሓፍቶም ሪኦም ከይስእንዋ ፈሪሖም ዝብልዎን ዝገብርዎን ጠፍኦም። እንታይ ከም ዝገብሩ ሓርቢትዎም። ሓንቲ ፍታሕ ዘላቶም ካብ ጀማል ከይፈለዩ ፕሮሰስ ክገብሩሎም ኣለዎም። ደዊሎም ድማ ከምዚ በልዋ፣ እዚ ወዲ ዘይብድለኪ፣ ዘይጠልመኪ ዝኾነኪ ተኾይኑ፣ ንዕኡ ፕሮሰስ ክንገብረሉ ከቢድ እዩ። ንዓኺ እሞ ክንውድኣልኪ፣ ንስኺ መጺኺ ፕሮሰስ ትገብርሉ። ሳሮን ብጣዕሚ ተሓጒሳ። ጀማል ስራሕ እዩ ነይሩ። ደዊላ ትነግሮ። ንጀማል ሃንደበት ኮይንዎ ብጣዕሚ ተገሪሙን ተሓጒሱን እዩ። ሳሮነይ፣ ዘይከውን ኮይንና እምበር ባሕርን መከራን ክትርኢ ኣይደልን እየ እንዳበለ እዩ ዝተዛረባ። በቃ ስራሕ ወዲአ እየ ሕጂ ይመጽእ ኣለኹ። ቻው ተባሂሎም ቴሌፎን ይዓጽዋ። ኣይደንጎየን እውን መጺኡ ቡን ኣፍሊሖም ተመሳሲሖም ብጣዕሚ ተሓጒሶም ይውዕሉ። ካብታ መዓልቲ ንኔው ኣሕዋታ መዓልታዊ ይድውሉላን ፕሮሰስ የሳልጡላን ነይሮም። ምስ ጀማል እውን ኣላልያቶም እያ። ግዜ እንዳነውሐ ምስ መጸ ወርሕታት ኮይኑ ናይ ዓዲ እንግሊዝ ፕሮሰስ ኣይድንጉን እዩ። ኣብ ሓሙሽተ ወርሒ ሰሊጥዋ ጀማልን ሳሮንን ብጣዕሚ ኣዝዮም እዮም ተሓጒሶም። ሓጎሶም ክቆጻጸርዎ ኣይከኣሉን። ግን ከኣ ዋላ ሓንቲ መዓልቲ እዮም ተፈላልዮም ዘይፈልጡ። ምፍልላይ ክኸብዶም እዩ። መዓልቲ ምብጋስ ኣኺሉ። ጀማልን ሳሮንን እንዳነብዑ መሓዙታ ጎቲተን እየን ናብ ኤርፖርት ወሲደንኣ። ነፋሪት ተሰቒላ ናብታ ውቅብቲ ከተማ ሎንዶን ብሰላም ትኣቱ። ስድራኣ እውን ንነዊሕ ዓመታት ዝተፈላለዩ ሓጎሶም ምቁጽጻር ስኢኖሞ ብጽቡቕ ኣቀባብላ ተቐቢሎማ ሓፍቶም ሓቒፎም ናብ ገዝኦም የምርሑ። ድሕሪ ናይ ቁሩብ መንገዲ እውን ገዝኦም ይኣትዉ። ሳሮን ኣሕዋታ ረኺባ ብጣዕሚ ተሓጒሳ። ሓንቲ እንኮ ድሌታ ሓሳባን ድማ ናይ መርዓ ፕሮሰስ ጌራ ንጀማል ክትስሕቦ እያ ትደሊ ነይራ። እንተኾነ ግን ነገራት ኣዴኻ ከም ዝለኣኸትካ ኣይኮነን፣ ዕዳጋ ከም ዝጸንሓካ እዩ። ሳሮን ነገራት ከም ዝደለየቶም ኣይጸንሕዋን። ኣሕዋታ ብጥርናፈ ስድራ ስለ ዝመጻኺ ፕሮሰስ ክትገብሪ ኣይትኽእልን ኢኺ እንዳበሉ ርእሳ ዘናውጽ ጉዳይ ይነግርዋ። ሳሮን ብኹሉ ተቐርቂራ። ንጀማል ፕሮሰስ ጌራ ክትስሕቦ ተፋቒሮም ብሓንሳብ ክነብሩ ቃል ኣትያትሉ እያ። ኣሕዋታ ግን ወላ እኳ ከም ዘይትረኽባ ይግበርዋ፣ ብጥብቂ ግን ተቋጺሮማ። ምስ ጀማል ክትፈላለ ከም ዘለዋ ብጣዕሚ ጸቕጢ ገይሮምላ። ሳሮን ንጀማል ቃል ኣትያትሉ እያ፣ ግን ፕሮሰስ ጌራ ክትኣቱ ስለ ዘይትኽእል ዝኣተወቶ ቃል ኣሕፊርዋ ንጀማል እንዳደወለላ ዋላ እንዳጸሓፈላ ዋላ ሓንቲ ግዜ ዝኾነ መልሲ ኣይሃበቶን። ብጣዕሚ ተፍቅሮ እያ ነይራ፣ ግን ክትገብሮ ትኽእል ነገር ዳርጋ ኣይነበረን። እንተ ጀማል ነታ የፍቅረካ እየ እንዳበለት ትምሕለሉ እንዳነብዐ ዘፋነዋ ኩሉ ዝኾነላ ሄዋን ጠሊማትኒ ድዩ ክብል ዝሃቦ ዕጫ ተቐቢሉ ካብ ማሕበራዊ ህይወቱ ከይተሰናኸለ ስርሑ እንዳሰርሐ ናብራ ህይወቱ የሕልፍ ነይሩ። ድሕሪ ክንደይ እዋናት ድማ ናይ ባሕርን ሳራን ኣዋህሊሉ ንሊብያ ይብገስ። ድሕሪ ክንደይ ሽግርን መከራን ኣብ 20 መዓልቱ ብሰላም ሊብያ ይኣቱ። ናይ ባሕርን ናይ ሳራን ገንዘብ ኣውሪዱ ባሕሪ ይብገስ። ኣምላኽ ኣይተጋደፎን፣ ጽሑፍቱ እውን ስለ ዝኾነ ብሰላም ናብታ ገለ ትንፋስ ትረኽበላ ሃገረ ኢጣሊ ብሰላም ይኣቱ። ጀማል ኣብ ናይ ስደት ህይወቱ ኣጆኻ ዝብል ሰብ ወይ ብጻይ ኣይነበሮን። ብረሃጹ ከርተት ኢሉ ኩሉ በጺሕዎ። ኣብ ኢታሊ ድሕሪ ናይ ቁሩብ እዋናት ብፍራንስ ገይሩ ናብ ኤግላንድ ብሰላም ይኣቱ። ናብታ ሕልሙን ድሌቱን ዝነበረት ሃገር ኣትዩ ኢዱ ይህብ። ዕድሉ ብጣዕሚ ጸቢቑ፣ ድሕሪ ዓመት እውን ኮንጉራ ይብልዎ። ወረቐቱ ሒዙ ጽቡቕ ናብራ ይመርሕ ነይሩ። ኣፍቃሪቱ ዝነበረት ሳሮን ኣበይ ቦታ ከም ትቕመጥ እውን ኣረጋጊጹ፣ ኣብቲ ከባቢ ንሳ ዘላቶ ክህልሳ ስራሕ ክጅምር ይደሊ። ኣብ ውሱን እዋናት እውን ስራሕ ጀሚሩ ንስድርኡ እውን ክሕግዞም ኣጆኹም ክብሎም ጀመረ። ጀማል ሳሮን ኣብ ገጻት ፌስቡክ ሼር ፖስት ትብሎም ይሪኦም ነይሩ እዩ። እንተኾነ ዝኾነ ነገር እዩ ዘየርእያ ነይሩ። ወላ እውን ፖስታት ላይክ ይብሎም ኣይነበረን። ሓደ መዓልቲ ድማ ከምዚ ክብል እዩ ጽሒፉላ። ሳሮን፣ ሰላም ድዩ? ከመይ ትኾኒ? ኣነ ብሰላም ኤግላንድ ኣትየ ኣለኹ። ክትረኽብኒ ፍቓድና ዲኺ? ዝብል ጽሑፍ ይሰደላ። ሳሮን ነቲ መሰጅ ብላዕሊ ጥራይ ምስ ረኣየቶ ፈጥፈጥ ክትብል እዩ ተሰሚዕዋ። ብጣዕሚ ደንጽይዋ። ምእማኑ ስኢና። ሰላምታ ድሕሪ ምቕራብ፣ ኣበይ ቦታ ኣለኻ? ኣድራሻኻ ስደደለይ። ኣብቲ ከባቢ ንሳ ዝነበረቶ ገዛውቲ እዩ ዝቕመጥ ነይሩ። ሙሉእ ኣድራሽኡ ይሰደላ። ኩሉ ነገር ተሓዋዊስዋ። ሕልሚ ድዩ ጋህዲ ምርዳእ ኣብይዋ። ድሕሪ ውሱን ሰዓታት ድማ በቲ ዝሰደደላ ኣድራሻ ትኸይድ። ድሕሪ ናይ 3 ዓመት ብኣካል ኣብ ኣፍ ደገ ገዝኡ ጸኒሑ ጀማል ይቐበላ። ኖርማል ሰላም ኢልዋ ተተሓሒዞም ገዛ ኣትዮም ዕላል ጀሚሮም። እንተ ጀማል ግን ኣይከም ቀደሙን። ተቐይሩ ግን ኣይኮነን፣ ፍቕሪ እዩ ወጺሉ። ክንደይ ተጸቢዋ ቀቢጽዋ እዩ። ድሕሪ ናይ ክንደይ ዕላላት ድማ ከምዚ ክብል እዩ ተዛሪብዋ። ሳሮን፣ ኣነን ንስኽን ውሑድ ግዜ ኣይተፋቐርናን። ብዙሕ ህይወት እውን የሕሊፍና ኢና። እንተኾነ ሕጂ ግን ካብ ልበይ ኣውጺእኪ እየ። ኣየፍቅረክን እየ። ካብ ሕጂ ኣነን ንስኽን ክልተ ጫፋት ኢና ክብላን ሳሮን ብሓንሳብ ህይወታ ክትዝርግን ንፋስ ክኣትዋን ኣይትሰምዕ ኣይተብል ተጸሊላ ዕውን ክትብል ሓንቲ እያ ዝኾነት። ጀማል ኣብቲ እዋን የፍቅራ ኣይነበረን፣ ግን ኣብዚ ክትበጽሕ ዝብል ሓሳብ ኣይነበሮን። ሳሮን እንተበለ ሳሮን ትመስክር፣ ኣይትዛረብ ኣይተብል። ጀማል ኣብታ ንእሽተይ ግዜ ህይወቱ ጸሊእዋ ሓቒፍዋ ጥራይ እዩ ዝነብዕ ዝነበረ። ሳሮን፣ ብሰንከይ ተጸሊልኪ? ህይወትኪ ኣባላሽየ ማለት ድዩ? ንምንታይ ከምዚ ገይረ? እንዳበለ የነኽንኽ ነበረ። ናብ ገዛ መሊሶማ ካብ ገዛ ክትወጽእ እንከላ ብጽቡቕ ክዳን ቀያይራ እያ ወጺኣ። ሃንደበት ከምዚ ክትከውን ኣይሓሰብዎን ኣሕዋታ። ምስ ረኣይዋ ገሪምዎም ሓፍቶም ኣብ ቅድሚ ዓይኖም ተጸሊላ። እንተኾነ ግን ንሓፍቶም ባዕሎም እዮም ፈሪዶማ። ነገር ፍቕሪ እንዳፈለጡ ፍቕሪ እምነት ኣይፈልን እዩ። እምነት ሰረት ፍቕሪ እንድዩ። ካብ ፍቕሪ ዝዓቢ እምነት ኣሎ ድዩ? ብህይወት ከላ ሓፍቶም ዳርጋ ቀቲሎማ። ድሕሪ እዚ ክንደይ ሕክምናታት ፈቲኖም ኣብ ዘይበጽሕዎ ኣይነበረን። ሓፍቶም ኣብቲ ዝነበረቶ ኩነታት ስለ ዘሕዘኖም ንኤርትራ ክትምለስ ወረቐት ወዲኦም ይመልስዋ። ተፈጸመ። ፍቕሪ እምነት ይፈሊ ድዩ? ንፍቕሪ ኣደ ወደይ ብእምነት ትፈልዮም። በጃኹም ኣሕዋተይ፣ ኣብ ከምዚ ኣካይዳ ዘለና ቁሩብ ንሕሰብ፣ ደሓር ዝኸፍአ ምስ መጸ ካብ ምጥዓስ። ክቡራት ተኸታተልቲ መደብ ኣርቤል ቲቪ ኢንተርታይመንት፣ ዛንታ ጀማልን ሳሮንን ኣብዚ ተፈጺማ ኣላ። ተራኺት ዘቢብ፣ ጸሓፊ ዛንታ፣ ይቕሬታ ወላዲት ዮናታን። ክቡራት ኣሕዋት፣ ሃናጺ ርእይቶኹም ነቐፌታኹምን ኣይውሓደና። ብጌጋታትና ክንመሃር፣ ብኻልእ ትሕዝቶ ክሳብ ንራኸብ፣ ሰላም ወሰናይ ንኹልና።